ደሃይ ሚሊ ሓውና እስካዕ ኸዚ ኣይተረኸበን እናተባሃለ ይርከብ። እዚ ድማ ኣቢሉ ኣብ ሆስፒታል ነይሩ፣ ያው ሓሚሙ ኣትዩ ከም ዝነበረ እናተገለጸ ነይሩ። ድሕሪኡ ግን ደሃይ ሚሊ ኣበይ ከም ዘሎ ኣይተፈለጠን። እዚ ኣቢሉ ድማ ሓደ ሓደ ሓሳባት ክገልጹና እዮም። ንኽድ ላብ መደብና። ቆርጻ ተኾንካ ርዒድ፣ ኣነ ክላቦ ዝደሊ እንታይ እያ መስለካ? ኩላትኩም ሲ መጀመርያ ሚሊ ሓውና ኣብታ ዘለኻያ ሰላምን ጥዕናን መዋፅኦ ከኣ ፍጠረልካ። ኩሉ ግዜ ዝሓስባ ማለት እዩ። ዝኾነ ሰብ ሲ ብዛዕባ ሚሊ ክዛረብ ሰሚዐ ኣይፈልጥን እየ። ኣብዛ ቲክቶክ ሲ ዝኾነ ደሃዩ ክገብር፣ ደሃዩ ክዛረብ፣ ወይ እውን እዞም ኩሎም ኣብ ገዝኡ ተገቲርና ንስሕቕ ንፃወት ዝነበርና ሰባት ብዛዕባኡ ክንዛረብ ሰሚዐ ኣይፈልጥን እየ። እሞ ዝኾነ ደሃይ ሚሊ ተልይዎ፣ ሚት ግበር ይሓር። ዝኾነ ሰብ ደሃይ ሚሊ እንድሕር ኣልይዎ ይንገረና። እንድሕር ሓገዝ ዝደሊ ኮይኑ ናይ ጠበቓታት ተኣሲሩ ሰሚዕና እንዲና፣ ናይ ጠበቓ ድዩ ወላ ናይ ገለ ድዩ ሓገዝ ዝደሊ እንድሕር ኮይኑ ክንሕግዞ ድልዋት ኢና። ኣነ ብገንዘብ ይኹን ወላ ኣብዚኣ ብምጉስጓስ ይኹን ካብቶም ክሕግዝዎ ድልዋት ዝኾኑ ሰባት ኣብ ዝኾነ ሰዓት ማለት እዩ ኣነ ድልው እየ። እቶም ኣብቲ ከባቢ ዘለኹም ኣብቲ ዓዲ እንግሊዝ ብፍላይ ከዓ ናይ ሕጊ ፍልጦ ናይ ሕጊ ክእለት ዘለኩም ኬድኩም ክትሕግዝዎ ደሃዩ ክትገብሩ ተስፋ ገብር። ኣቕሬታ እቶም ቤተሰብ ትገብርዎ ጎስየዮ ኣይኮንኩን፣ ወላ እውን ንዓይ ብኣካል ካብ ቤተሰቡ ረኺብኩም ደድሕሪኡ ከም ትኸዱ ነጊርኩምኒ ነይርኩም ኢኹም። ግን እዚ ወዲ ብኽፉእ ከይጠፍእ ኣብ እስር ቤት ሲ ኣብኡ ጭንቀት ክገብር እትረፍ ኣብ እስር ቤት ኮይኑ ሚልዮን ሲ ኣብዚ ደገ ኮይኑ ከማን ማዕረ ክንደይ ይጭነቕ ንሪኦ ነርና ኢና። ሕጂ ደሃዩ ግበሩ ሓደራ ኩላትኩም ኣብዚ ነዚኣ ዘረባ እዚኣ ትሰምዑ። ሚሊ ከዓ መዋፅኦ ፍጠረልካ ካብታ ዘለኻያ። ወድሓንኩም። ጓል ሃገረሰብ ዛዕጎልዩ ሕዛብኪ ጋመ ሸረብኪ ዕምባባ መስከረም ጮመር ዝሽታኺ ከም ኩመላ ጻድፍ ኩሉ ዝሃርፈኪ ገልገለ መስቀለ ወርቂ ናይ ኣእዛንኪ መቕለበት ዝመስል ብልሒ ናይ ኣጥባትኪ ማዕጥቆ ቅናትኪ ጉነ መጣልፉ ማዕተብ ኣብ ክሳድኪ ተመን ብዕጽፉ መርሖቲ ማዕጾኺ ምራን መቋልፉ ምድሪ ቤት ገዛኺ ኣጎዛ መንጸፉ ቅዱስ ሚካኤል ዝባረኾ ወሪዱ በኽናፉ። ኣይዋ ዓዲ ዝዕንገለሉ ሕላበን ከብትኹም ሓፊስካ ዘይውዳእ ምህርቲ ዓውድኹም ብዓስከር ዝሕሎ ተኽሊ ጎደናኹም ሰቲ ዝጋረዶ ኳና ናይ ገዛኹም ድቋ ዘይፍለዮ ገንኢ ውሻጠኹም ኩሉ ዘዕርፈሉ ጽላል ገበላኹም። ከይትቆርጻ ኣይተሓዘለይ ገጣሚያ። ሕጂ እዚኣ ልቡ ጥፊኣትሉ ሰዓመኒ እቶ መፋንጀ ዋ እምብለ ኢላሳ እምቢ ኣይ ናይ ኣቦታተይ ኖ ንዓይ ተፍቅርኒ ብውሽጢ ረኸብኒ በቃ ብውሽጢ ከም ድሌትኪ ኢልዋ ወላ ገዛ ኺመፀኪ ብማስ ሜዳ ግን ኣይ ናይ ኣቦይ ኣይ ናይ ኣደይ ንዓይ መሲልኪ ነደይ መሲልኪ ምፅኒ ኢልዋ። እሱ ኣብ ሕክምና ምስ ኣተወ ሓሚሙ ኣብዚ ኢላ ርኢናያ ሪካርድ ገሮም ሰይደሙኒ። ኣይትእመንወን ፍቅሪ ዝበሃል የብለንን ክፍምሳ ኢለኩም እየ ቅጫ ሓይራቶ ኢለኩም። ናይ ቲክቶክ ፍቅሪ ወይለ እንታይ? እታ ቅጫ ድሕረረ ድያ? ያ። እታ ቪድዮ ዝሰርሓትላ። ኣነ ወላ እወ ድያ ቪድዮ ዝሰርሓትላ። ሓንሳብ ሓንሳብ ቆላ ሓንሳብ በብሰብኣይክን ሓቂፍክን እንዳሓደርክን ስቆላ ንቶም ኣሕዋት ትዛረበ ስምዑ ልበይ ትሕምኒ እቶም ቆልዑ ስምዑ ልበይ ትሕምኒ ኣወዳት ቦግ የብልኩም እዋ ልበይ ትሕምኒ በጃኹም በጃኹም ስምዑኒ ንዓይ ንዓይ ስምዑኒ ኣነ ኢለኩም እየ ፍቅሪ ዝበሃል የብለንን በቃ ፍቅሪ ምፍማስ ፍቅሪ ምስዓም ኢለኻ ኣፍኩት ይመስላ ከምዚ ኣላ ከምዚ ትብል ምሽላ ሓንቲ ንፍሒት ትመስል ይሰዱልካ ማለት እዩ ይሰዱልካ ከምዚኣ ተዳልየና ንፀንሓ ከምዚኣ ድሓር ስድድ ምስ ኣበለን ኣብዚኣ ትዓልብ። ነውንቲ ህዝቢ ኢሰያስ ንኣብይ ካብ ስልጣን ክኣልዮ ብናይ ኣምሓራ ፋኖ ካልኦት ካልኦት በዞም ህወሓት ገለ ዝበሃሉ ኩሎም ኣፅዋራት እናእተወ ኣንፃር እቲ ዝኸይ ዘሎ መንግስቲ ኢትዮጵያ እዩ ዝኸይ ዘሎ። ስለዚ እቲ ጉዳይ ፀላዩ ፅቡቅ ገይሩ ይፈልጥ ኣሎ እቲ ኣብ ኢትዮጵያ ዘሎ መንግስቲ። ኢሳያስ ዝበሃል ጉጅለ ክእል ክእል ኣሎ። ኤርትራ ናይ ኤርትራውያን እያ። እቶም ደቂ ኤርትራ ከም በዓል ሸላ ካልኦት ዝኣምሰሉ ክመርሑ ኣለዎ። እቲ ሓሳብ ተረዳእዮ ከለካ ኣውቶማቲክ ዝበልኩ ብኮድ ሲ ተወዲኡ። ስለዚ ስርዓት እዚ ከይከደ ኣብቲ ሪጅን ሰላም ክመፅእ ኣይክእልን እዩ። ህዝቢ ኤርትራን ህዝቢ ኢትዮጵያን ሰላም ገይሩ ክነብር ኣይክእልን እዩ ዝብል ኣተሓሳስባ ፍልስፍና ሒዙ ዝኸይድ ዘሎ ኣብይ ኣሕመድ ኮሊልና ማለት። ኮሊልና ናብታ ኩናት መፂኣና ማለት እዩ። እስኻ ኣብ ኩናት የለኻን። ወላ ላ እቲ ህዝቢ ግን ኩናት ገብሪ ማለት ምስ ኢትዮጵያስ ኩናት ገብሪ ምስ ኤርትራ ማለት እዩ። ኢሳያስ ምስ ኢሳያስ ህዝቢ የለን። ምስ ኢሳያስ ሰራዊት የለውን፣ የለውን። ንሶም the next day የለውን ምስኡ። ምክንያቱ ምስ ኢሳያስ ዋላ ሓደ የለን። ዋላ እዞም ኣብዚ ዘለዉ ባራይ ስደተኛታት ውረዱ ተኢልካዮም ሕጂ ክወርዱ ይክእሉን እዮም። ኣይ የብሎምን። ስቕ ኢሎም ናይ ዋላ ሓንቲ ክገብሩ ይክእሉን። ወጊፉ እዩ ኢሳያስ፣ ወዲ እዩ። ሕጂ ዛትስ ዋይ ሰለል ከምዚ ባድላ ጌርና ኢና ንኣቱ ዓድና ዝብለካ ዘለኹ ኣነ። ያ። ዘከረካ ዕደ ትብለኒ እንታይ? ኩሉ ዳለበመ ክሳብ ሕጂ ዘይለበመ ሰላም ድዩ ናይ ዘከረካ? ምጥሪ ብዛዕባ ምጥሪ ምዝራብ ምልባም ማለት ስነ ስርዓት ንግበሪ ምሳኺ። ዋ ኣታ ሃለው። ሃለው ንስኻ ረስፔክት ጌርካ እዩ ትዛረብ። ኣቲ ላኔክ እኳ። ኣይፈለጠት ደላ። It's okay. እሞ ዕደ ክብለኒ ዋ ንዓኻ። እንታይ ነይቲ ለባም ጓል ክንክዳ እያ ክዳ እሞ ለባም ክብለካ። በቃ እሞ ከም ኣዴኻ ካ ኢለካ፣ ኣዴኻ ካ ዕደ እያ። ፊልማ ጋሕሻር ንኩሉ ሕራይ ዋላ ነብዕረ። ከም ኣዴኻ፣ ኣዴኻ ተጋሕሺራ እንድያ። ካብ ርእስኻ ክንዲ ገለ ዝኾነ። ላሜክ። ዓወቲኖ ሳዋ ከመይ ኢላ ትብል እዚኣ እንትርፎ ሰለፋ ብረት ኣልዒላ ኣይትፈልጥን። ግርም። ይብለካ ኣለኹ፣ ኣዴኻ ተጋሕሽራ ዝበልክ ርእስኻ ገንጋን። ኣብ ፊልማ ክትበልዓ ክትብልስ ነቲ ናይጀራዊ ጠቂዕኽዮ ወይ። ኣዴኻሲ እዚ ርእስኻ ገንጋን ርእሲ። ኣይ ፊልማ ዓደ ኣብነታዊት መንእሰይ። ርእሲ ናይ ቢልዮን። ኣቲ ኪም ካርዳሽን ናይ ኤርትራውያን ኣየስኺ። ገንጋን ርእሲ ናይ ቢልዮን ርእሲ ዝመስል። ካብት ምብላዕ። ኣታ ስማዕ ክነግረካ፣ ፅናሕ ፅናሕ ሽቶ። ብኡ እንድያ ኣውፂኣትካ። ተማሃሪ። ምልኡለይ በሎም እሞ፣ ምልኡለይ በሎም፣ ምልኡለይ በሎም። ሰላም። ምልኡለይ በሎም ምስ ፊልም ካስና የዋፃካኒ። ደሓን ደሓን ክበልዎ። እስከ ከዲ ከዲ ተውፅልና፣ ተውፅልና ዲኻ ሓንሳብ ወረ ክንወፅእ። ፅናሕ ዓይነይ ምልኡለይ ክብሎም። ናበ ክወፅእ? ኣታ ተውፅልና ዲኻ? እንታይ ምልኡለይ እትውለይ? የብሉ ሓፈሽ እዚኣ ተዓፀ ምልኡለይ። እንታይ ካብቶም ገዲ እዩ ዝመዓኮር ዝብል። ጥራይ። ገዲፉ። ናይ ሞቲ ክንዲ ኣፍካ እዩ ደሓን እትወልና ጽቡቅ ገይሩ ክቀደቅም እትዎ ዳ እሰይ ተኽለ ወይነይ ህይወተይ ንዕኒ ንዕኒ ናብዚ ንዕኒ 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 ዳ ኣጆኺ ኣጆኺ ንዕኒ ተኽለ። ምፅኒ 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 ኣጆኺ እሰይ እትውየ ዳ። ኣበይ ተኽለ ወይነይ ናበይ ዳ ናበይ እሰይ። ፊል ደኺመ ኣብ ቅድሚ ኣምላኽ። 25። ሓደ፣ ክልተ፣ ሰለስተ። ክንደይ? 25። 26። ኣቲ ተሓዋዊስና፣ ንዕ፣ ንዕ፣ ኣኽለክ፣ ስለዚ ጌርና ኣኽለክ። ጉዳይና እኳ ንኸይድ ኣሎ። ንዕ፣ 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 ኣብዛ ሓፍቲ፣ ኣብዛ ሓፍቲ ይብረኽ። ንዒ፣ ንዒ፣ ንዒ። ኣለሽ። ኣቦ፣ እዚ እንዲ ደኣ ክሕነቕ ዝግብኦ። እዚ እንዲ ደኣ ክሕነቕ ዝግብኦ። ተፈናቐልቲ ብሓይሊ እዩ ኣቲና ዝብል ዝፍክር፣ ውትድርና እውን ኣድራሻኡ ዘይፈልጥ፣ ሰላም ከመይ ከም ዝዕቀብ ዘይፈልጥ ሓይሊ ጥራሕ እዩ። ብሓይሊ ኣተኻ ክንደይ ኢኻ ተጽንሖ? ክንደይ መዓልቲ? እሞ ሓይሊ ሒዝኻ ኣቲኻስ፣ ብሓይሊ ኣቲኻስ ሰባትካ፣ ተፈናቐልቲ ተመሊሶምስ ስግኣት ተፈጢሩኒ ዝብል ሓይሊ ብሓደ ካልእ መንገዲ ኣበሳ ዝፈጸመ ክህሉ ይኽእል እዩ። ብሓደ ካልእ መንገዲ ዝዘመረ ዘጣቕዕ ክህሉ ይኽእል እዩ። እሱ እንደገና ካሊእ ዝፈናቐለሉ ኩነታት ፈጢርካ ከምኡ ዓይነት ቪሸስ ሳይክል ክትፈጥር፣ እዚ እቲ ሓደገኛ ነገር። ንሕና ብሰላም ይወዳእ፣ ብፕሪቶርያ መሰረት ይወዳእ ንብለሉ ምኽንያት ብውግእ ሓደ ብውግእ ኣየድልየናን ኢልና ነዊሕ ግዜ ኣብ ንኽእለሉ ኣብ ዝነበርና ሰዓት ብግልፂ ክንነጋገር ንኽእል ኣለና። ምዕራብ መጀመርያ ዝበሉ ወታደራት ነይሮም። ምዕራብ መጀመርያ ንሓዝ ዝበሉ ካብ ንኣዲስ ኣበባ ኮልኮል ማለት። ምብራቕ ቆርፅና ንደራደር ምዕራብ ንኤርትራ መጀመርያ ዝበሉ ነይሮም። ድሓር ኣዲስ ኣበባ መንገዲ ተረኺባ ተባሂሉ ክትኽ ኢልካ ሓንቲ መስመር ሒዝካ ኣዲስ ኣበባ ክትኣቱ ዝተገበረ ፃዕሪ ብዙሕ ነገር ኣበላሽዩ። እሱ ስለ ዘይኮነ ድሕሪኡ እውን ተመሊስና ፕሪቶርያ ፈሪሙ ንሓቂ። እዚ ብዛዕባ ጅግንነት መንእሰይ ትግራይ ብሓደ ወይ ብካሊእ መንገዲ ዘመራስሕ ዝኾነ ይኹን ነገር የለን። እንኳዕ ብክብሪ ክስምዖ ይግባእ። ሶ እዚኣ ካብ ኮነት ብሰላም ንውድአሉ ነገራት ክሳብ ዝሃለዎም ሰላም ዘይንውድአሉ ምኽንያት የለን እዩ። ኤግዞስት ግን ኣይገበርናዮን። ኣነ እኹል ዶ ሰሪሐ? ኣይሰራሕኹን። እቲ ዋና ነገር ግን እዘን በተን ዝተረዳዳእናየን ልክዕ ኣብ ገገሊኡ ፌደራል መንግስቲ እውን ሴንሲቲቭ እኮ እዩ። ሓልየሉ ይኮንኩን ንፌደራል መንግስቲ። ፌደራል መንግስቲ በዓል ስልጣን ሕዚ። እወ፣ ናብኡ ክመጽእ እየ። ሕዚ ኣብ ዝሓለፉ ይብሉ ነይሮም፣ ሓደ ሓደ ግዜ ሰሪሐ። ናይ ፌደራል ሽመኛ ኮይነ እንዲ ከይደ፣ ብኣምሓርኛ እዛረብ፣ ትግርኛ እውን ይሓውስ ነይሩ፣ ብትግርኛ እውን ይዛረብ ነይሩ። ገገሊኡ ተርኢ ዝተጋብዖ ምዃኑ ማ ኣነ ናይ ትግራይ ኣመሓዳሪ ይኹንኩን ሕዚ። ተጋሩ ኣድረስ ኣብ ዝገብረሉ ተጋሩ ብትግርኛ ኣድረስ ክገብር። ኣምሓርኡ ናብ ኣስመላሽ ኮሚቴ ዝረኽበሉ ሰዓት ምስዞም ብተጋሩ ኢኻ መልሲ ትህብ። ትግርኛ ግን ከም ዝሰምዑ እውን ከም ዝዛረቡን ስለ ዝፈልጥ ኣብኡ ኮ የልዕል ነይረ። ጥልዕሎን ጽልዕሎ ኢሉ ኢሉ። ዋ፣ ባዕልኻ ናበልካያስ ኢለ። ጽልዕሎ፣ ጽልዕሎ እንድያ። ሕዚ ብታይ ስሙ ነጥቢ ክተቑጽር ናይ ምግባዊ ነገር ኮነ። ኣማኢት ኣሽሓት ሰባት ኣብ ካምፕታት ኣቐሚጥና ኣካዳሚክ ዝመስል ጭቕጭቕ ትገብረሉ ምኽንያት የለን። ናተይ እምነት ፌደራል መንግስቲ እውን ኢን ፕሪንስፕል ዝቕበሎ፣ ኢን ፕሪንስፕል ዝቕበሎ በብግዜኡ ጎል ፖስት ሽፍት ናይ ምግባር ነገራት ነይሩ። ሕዚ ግን ክሊር እዩ። ኣነ ብዝርድአን ደረጃ ወይ እቲኦም ኣጫሂቦም ከይዶም ኣለዉ ኢሉ ስለ ዝተኣማመነ ድዩ? እንድዒ ተፈናቐልቲ ክምለሰሎም፣ መረፃ ክግበር ክእል ኣሎ፣ በጀቶም ኣብ ምስ ትግራይ ዝምደብ በጀት በጀቶም ክምደብ ክእል ኣሎ። እቲ ዘመሓድር ሰብ ኣነ ተዘይሸይመዮ ኣይ ናይ ትግራይ እንትብል ተኾይንካ ናይ ትግራይ ኣካል እዩ እኮ። ሕዚ ብናይ ኢትዮጵያ ሕገ መንግስቲ ካርታ ሪኢኻ ትፈልጥ? ናይ ኣምሓራ ክልል ዘርባዕባዕ ይብል እዩ፣ የምፅእ እዩ። በቲ ሰቲት ሁመራ ፀገዴ ዞን ገለ ይብል እዩ። እዚ ገገለ ናይ ፌደራል ታኢፉታት ኣርሙ ተተባሂሎም ይእርሙ እዮም። ፌደራል ፓርላማ፣ ፌደራል መንግስቲ ግን እታ ካርታ ናይ ትግራይ ካርታ እኮ እያ። ሕዚ እውን ንምንታይ ኢና ኸ ንጠራጠር? ሃይ ናይ ባዕልና ኣመሓደርቲ ሒዝና ተዘይኣቲና ዝበሃል ከይዱ ይምረፅ ኣመሓደርቱ። ነቲ ኢንቫይሮንመንት ዝፈጥር ኩነታት ግን ንፍጠር መጀመርያ። ሽማግሌታት ይኺዱ፣ ዓበይቲ ዓዲ ይኺዱ። ባይ ዘ ወይ ኣብ ናይ ፕሪቶርያ ስምምዕ እማ ሕዚ እንተኪኡ፣ ስም ምጥቃስ ኣብ ናይ ማእከላይ ኮሚቴ ህወሓት ዲስከሽን ደብረፅዮን ኣምነሉ ነይሩ። እዚ ማለት ደብረፅዮን ኣሚንሉ ነዊሕ ግዜ ዝፀንሐሉ ጉዳይ ስለ ዘየለ ዘይኮይኑ እንታይ ዝብል ኣቕሪቡ? እንታይ ኮይኑ ሃይልዎ? ፌደራል ካብ መሊኡ ናይ ኣምሓራ ዲሞግራፊክ ሪኢንጂነሪንግ ክሳብ ዝፍፀም ኣብ ካምፕታትና እናፀናሕና እናሞትና ካብ ንፀንሕ ፌደራል እውን ኮይኑ ትሕቲ ፌደራል እውን ኮይንና ተንኣቱ ዘቕረቦ ኣርጊመንት ነይሩ። ካብ ኣድራሻኡ ዘይፍለጥ ሽፍታስ ኣድራሻኡ ዝፍለጥ ሽፍታ ሒዝና ተንኣቱ ዝብል ነይሩ። ሕዚ ኣብኡ ኣብቲ ዝርዝር ጉዳያት ኣፈላላይ ክህልወካ ይኽእል እዩ። እዚ ህዝቢ ግዜ ብዝነውሖ ቁፅሪ ፖለቲካዊ ሕመቕና ኣስተኻኺልና ኣዕሪና ተዋጊእና ክንመልሶ ኢና ዝበሃል ክዋግኡ ኣይኽእሉን። ፖለቲካ ሕመቖም ክዕሪ ይኽእል እዩ። ኦልሬዲ ሕማም መንሽሮ እንድሕር ትሪት ትገብረሉ መንገዲ ተሳኢኑ ሒዙካ እዩ ዝጠፍእ። ስለዚ እዚ ክሳብ ዝዕረ እዚ ሓደገኛ መርዚ ሰንኮፍ ክሳብ ዝንቀል ተፈናቐልትና ክሳብ መጨረሻ ኣብ ሕፃፅስ ኣብ ሸራሮስ ኣብ ሽረስ ብሕማምን ብጥሜትን እናሞቱ ኣክሱም፣ ተንቤን፣ ዓዲግራት ኣብ ኩሉ ኣብ 70 ካሬ እናሞቱ ኤንድ ንሕና ብሓደ ብካልእ መንገዲ ኣብቲ ከባቢ ምእታው ስለ ዘይከኣልና ህዝብና ክንምልስ ንኽእለሉ ዕድል ስለ ዝሓንሸሽና ሓድሽ ታሪክ ክፍጠር፣ ሓድሽ ሓቂ መሬት ክቕመጥ ካልኦት ንፈቅድ። ስለምንታይ? ብናይ ህዝብና ጥንካረ ንኣምን እንተ ደኣ ኮይንና ይኺድ፣ ሰባት ይምረፅ፣ ምስ ኣሕዋቱ ኮይኑ ካልእ መንነት ዝወስደሉ ይኾነን መንነቱ ዘረጋግፀሉ ኩነታት ኢና ንፈጥር ንኽእል። እዚ ናብ ካልኦት ቀተልቲ ከይንወስዶ ዝብል ነገር ብደንቢ ክስርሐሉ ክኽእል ኣለዎ። ሓንቲ ግጥሚ እባ ግጠመለይ ደንደነይ። ኣብ ከረፂት ተቆፂርኪ ክትወፍሪ ከም ዘርኢ። ዘርኢ፣ ዘርኢ፣ ዘርኢ። ተዘሪእኪ ክትቦቑሊ ንዓይ ክትኣሊ። ተኣሊ፣ ተኣሊ፣ ተኣሊ። ሃንቀውታይ ኣይነበረን፣ ከምዚ እኳ ኣይሓሰብክዎን፣ ሓቀይ ሓይሽ፣ ይሽ። ሓይሽ፣ ሓይሽ፣ ሓይሽ። ተበጊሸ ኣለኹ፣ ተበጊሸ ኣለኹ፣ ወረቐተይ ኣጭሊመ ናባኺ ክገይሽ። ክገይሽ፣ ክገይሽ፣ ክገይሽ። ካብዞም ኩለን መሪፀ ምንባር ምሳኺ ሓይሽ። ሓይሽ፣ ሓይሽ፣ ሓይሽ። እንተ ሕጂ ወሲነ ጠቕሊለ ኩሉ ምሉ። ኩሉ ምሉ፣ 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 ምሉ። ህይወት ምሳኺ ሙሉእ ዝዓግበሉ። እሉ፣ እሉ፣ እሉ። ኣእዳውኩም ኣክቡ። እቲኦም፣ እወ፣ ኣእዳውኩም ኣክቡ። እቶም ትጽሕፉላ በዓል ሽልምሉ። ርእስኹም ዝመስል ናይዞም ገላግል ዔለሉ። ብሻት ስክሪን ርእየ ኩሉ ሻዕ ምሸት ምሸት ተንጠልጢሉ፣ ጠልጢሉ፣ ጠልጢሉ። እንተወሲኽኩም ነገር ከተምጽእኹም ኣእጋርኩም ክትስበሩ ስበሩ። ፊሊ ወዲ ተባሃጊ ፍጥረት፣ ናይ ዓለም ሽኮር ዝብለካ ብድፍረት። ዓለም ዘይብሉ ፈቴካዮ እሞ ፍተወኒ ባኸም ገሌልካ ሃረርታይ ዛዝሞ። ደይገዛ ቢለካ ተሓሊፈ ቁልሕ እንተዘይለካ ተሰጊፈ ጓል ጓል ዝፃወት ዘለኹ እምበር ባልባል ዝብለካ ዘለኹ ስተር። እንኳዕ ሓጎስካ ዝወደይ። ደርብዮ ባ፣ ደርብዮ፣ ደርብዮ። ዝወደይ። ዓበይቲ ዲኺ? እዋ፣ ክልቲኤ 21 እየ። እሞ 21 ከመይ ዝወደይ? ኣነ እኮ 23። ኦያ፣ 13 ዝበልካ መሲልና ዓንቶይ፣ ሶሪ። ኣቲ ናይ ሕማም ከርማ ሓፍተይ፣ ኑረለይ ተኸርመይ፣ ከርመይ። ወይ፣ ደሓን ተዕልለና፣ እንታይ ጽገም ተዕልለና እንደዚ። ምሽ እንታይ ክትብል ጸኒሕኪ? እንታይ ክንገረሚት ጌርካኒ? ትውሓት ጸግብ ዝቆልዓ። ሰዓል ገይሩ ወጻኢ ክፈለጥኩ እኮ። ስምዒ እሞ ቅድሚኡ እንታይ ኢልክኒ? ቅድሚኡ ሲ ጀላጀል በልክኒ።